ንህዝቢ ትግራይ ዘይኾን ነገር የለን፣ ዘይኽፈል ዋጋ የለን። ክቡር ህይወቱ ንምኽፋል ኣብ ግንባር ዘሎ ሰራዊት ድልው እዩ። እቲ ናይ ደጀንና ዘሎ ህዝብና ግን ሕዚ እውን ናይቲ ሰራዊት ሞራል ንክቕፅለሉ ፀላኢ ብዝገብሮ ዘሎ ናይ ኣየር ድብደባ ይኹን ናይ ዝተፈላለየ ተንኮል ክደራደር የብሉን። ዝኾነ ሰብ ክመውት ከሎ ዓገርገር እዩ ዝብል። ናይ ዓገርገር ተዘይኮይኑ መቐለ ስለ ዝደብደበ ሰራዊቱ ክድሕን ኣይኽእልን። ሓድሽ ዓመት መቐለ ኢና ንውዕል ብዝብል ካብ ጭፍራ ተበጊሱ ሓራ ወልድያ ዝኣቱ ብንየ ደሞ ብወገር ጤና ገይሩ ሓሊፉ ወልድያ ክኣቱ ኣብኡ መቐለ ክራኸቡ እሞ መቐለ ከውዕሉ እዩ ነይሩ እቲ በዓል። ምስ ብረት ተዋጊኡ ብረት ኮይኑ እዩ ተጋዳላይና ወፂኡ። ምኽንያቱ ሓንቲ ቦታ ሓንቲ ከባቢ 24 ግዜ ቁምቡላ ዝተወቕዐት ቦታ ኣላ። ግን እቲ ሓደ ተቖሲሉ እቲ ሓደ እናተክአ ብሞራል ዝተሰነየ እሱ ክደፍእ ከሎ ብየማን እናቆረፀ ብፀጋም እናቆረፀ ፀላኢ ናብ ዝደለዮ ከይሓልፍ ገይሩ ያው እቲ ናይ ምክልኻል ስርዓት ብስነ ስርዓት ኣከናዊኑ ብጅግንነት ዝተዋፀአ ሰራዊት እኒአና። ኣብ ክሳድኻ ትውዕል ካራ ኣሕዲግካ ንባዕሉ ንምሕራድ እምበር ከፊሉ ክሕረድ ስለ ዘይደለየ ብህልኽ ተሓናኒቑ ምስ ፀላኢ እቲ ሒዝዎ ዝነበረ ምሽግ ክፈራረስ ገይርና ኢና። ብዙሕ ግዜ ውግእ ተዋጊእና ኢና። ከምቲ ናይ ሕዚ ዝበለ ውግእ ምዉት ዝበዝሖ ግን ተራእዩ ኣይፈልጥን። እቲ ውግእ ብኣና እውን ይቕተል ኣሎ። ክሃድም ተደልዩ ከዓ ብድሕሪት ኮይኑ ዝቐትል ኣሎ። ኣንሕና ጥራሕና ዘይኮንና ቀቲልናዮስ ባዕሉ እውን ቀቲልዎ እዩ፣ ወዲእዎ እዩ። ቀታሊ ዝበሃል ቡድን ኣሎ ብድሕሪት ነቲ ዝሃድም ማለት እዩ። ስለዚ እቲ ምዉት ንምፍጣርካ ዘፅልአካ ኢትዮጵያ ነይርካ ኢትዮጵያ ኣይኮንኩን ከም ናይ ባዕልኻ ዜጋ ዘይኮነስ ከም ናይ ውጭ ዜጋ እንሓስበሉ እዩ ኮይኑ። ዕጥቅና ካብ ፀላእትና ዝብል ድሽካታቱ፣ ብሬናቱ፣ ስናይፈሩ ኣረኪቡና እዩ ከይዱ። እዚ ደመኛ ፀላኢና፣ ደመኛ ህዝቢ ትግራይ ዝኾነ ፀላኢ ከይጠፍአ የካቲት ክፍለ ጦር ክድቅስ እውን ኣይኽእልን፣ ንድሕሪት እውን ክሓስብ ኣይኽእልን። ኩሉ ድልየታትና ኣብ ትሕቲ ህዝቢ ትግራይ። ተጋዳላይ ተስፋይ ሃይለ እየ ዝበሃል። ናይ በረኻ ስም ደሞ መይደ እየ ዝበሃል። ለካቲት ክፍለ ጦር ኣዛዚ እየ። እቲ ውግእ እዚኣ ንሕና ተገዲድና ኢና ኣቲናዮ፣ ፈቲና ኣይኮናን። ዘገደደና ምኽንያት ከዓ ከምቲ ናይ ቀደም ብሄራዊ ጭቆና፣ ደርባዊ ጭቆና ዘይኮነስ ናይ መንነት ጉዳይ እዩ። ትግራዋይ ብምዃኑ ዝቕተለሉ፣ ትግራዋይ ብምዃኑ ዝእሰረሉ፣ ትግራዋይ ብምዃኑ ዝጋፈዐሉ፣ ከም ፍጡር ይጥፋእ ተባሂሉ ዝተወሰነሉ ስለ ዝኾነ፣ ኣብዚኣ ወጣት ይኹን ዓብዪ ይኹን ንእሽተን ይኹን ሰበይቲ ይኹን ወዲ ክስለፍ ዝገበረ ናይ ፀላእትና ሴራ ስለ ዝኾነ፣ ናብዚ ውግእ ኢና ኣቲና ዘለና። ስለዚ ናብዚ ውግእ እዚ ኣገዲዶም ዘእተውና ባዕሎም እዮም። ምኽንያቱ ልመንነቱ ዘይዋጋእ ስቕ ኢሉ ተደፊኡ በኽዩ ወይ ደሞ ኣብ ዘለዎ ምሟት ዘይኮነስ ተወዲብካ ምቅላስ ሓደ መማረፂ ጥራሕ ስለ ተወሰደ እዩ እቲ ውግእ ካብ መጀመርያ ጀሚሮሞ። ኣንሕና እውን ንዚ ንምክልኻል እዚ ተኸላኺልና ኸዓ ንፀረ መጥቃዕቲ ንምሕላፍ ከም እንሓልፎ እውን ንፈልጥ ነይርና። ሕዚ ኸዓ ናብ ፀረ መጥቃዕቲ ኢና ተሰጋጊርና ዘለና። እና እዚ ተኾይኑ እቲ ዋና ናይቲ ውግእ ዕላማ ተሰባሲብዎ ዘለዉ እዚ ናይ ትግራይ ሰራዊት፣ እቲ ናይ ሕዚ ዝነበረ ስራሕ፣ እቲ ስራሕ ያው ቅድም ኢሉ እዩ ተጀሚሩ ኣብዚ ግንባር እዚ እቲ ውግእ። ሓድሽ ዓመት መቐለ ኢና ንውዕል ብዝብል ካብ ጭፍራ ተበጊሱ ሓራ ወልድያ ዝኣቱ ብንየ ደሞ ብወገር ጤና ገይሩ ሓሊፉ ወልድያ ክኣቱ ኣብኡ መቐለ ክራኸቡ እሞ መቐለ ከውዕሉ እዩ ነይሩ እቲ በዓል። ግን ናህና ክፍለ ጦር ይኹን ምሳና ዘሎ ኣርምና እቲ ናይ ሓራ ግንባር ዝመፀ ሓይሊ ካብ ዕለት 1 ጓቕመን ጀሚሩ እስካብ 5 ብምውጋእ እቲ ብፀረ መጥቃዕቲ ኣብቲ ሕዚ ዝተዋጋእናዮ ደው ክነብሎ ገይርና ኢና። ኣብኡ ከዓ ሰለስተ ኮር ተቀያይሮም ተዋጊኦም ተሸኒፎም ዝተመለስሉ እዩ ነይሩ። ስለ ዘይሓሰብናዮ ስለ ዘይደለናዮ እምበር ኣሻው ግዜ ፀረ መጥቃዕቲ ተንገብር እውን ዝኽልክለና ሓይሊ ኣይነበረን። እና እዚ ዝተዳኸመ ሓይሊ እዚ እንታይ እዩ ተገይሩ? ኣብኡ ደው ክብል፣ ኣብኡ ምሽግ ክሕዝ፣ ምሽግ ምስ ሓዘ ኣንሕና እውን ኣብኡ ምሽግ ሒዝና ዕለት 5 ጀሚርና ኢና ምሽግ ኣቲና። ንሱ እውን ቆፊሩ ኣንሕና እውን ቆፊርና ኣብ ቀረባ ርሕቀት ማለት እዩ። ኣብተን ዝፀናሕላና ናይ ምክልኻል ወረዳ እውን ብሬና፣ ድሽካና፣ ስናይፈርና እናቐንጠብና ፀላኢ ክሽምድመድ ገይርናዮ ኢና። ካብኡ እዚ ነዊሕ ግዜ ምስ ፀንሐ ያው ተዳልየ እየ ብዝብል ፅባሕ ከጥቅዕ እየ፣ ድሕሪ ፅባሕ ከጥቅዕ እየ እናበለ ዝፍክረሉ ግዜ እዩ ነይሩ። ግን ኣንሕና እውን ምሽግ ሒዝና ዘይኮነስ ኣብ ምሽግ ኮይንና ንፀረ መጥቃዕቲ ዘኽእለና ስልጠና እናሰልጠና፣ ተኹሲ፣ ስልቲ፣ ኣካል ብቕዓት እናሰልጠና ካብ ምሽግ እናወፃእና ምድላውና ዝወዳእናሉ እዩ ማለት እዩ። እና ሕዚ እቲ ናይ ሕዚ ዝነበረ ውግእ ዘካየድናዮ ናህና እቲ ዋና ልኡኽ ናይ ለካቲት ልኡኽ ያው ምክልኻል ኮይኑ ኣብኡ እናሃለኻ እውን ኣብተን ቅድሜና ነበራ መሳርያታት ኣብቲ ቅድሜና ዝነበረ ፀላኢ ምንም ከይንቀሳቐስ ሓኒቕካ ብምሓዝ ስራሕ ምስራሕ እዩ ነይሩ። እቲ ስራሕ እዚ እውን ኣከናዊንናዮ ማለት እዩ። ስራሕ ግን እቲ ናይ ተጋዳላይና ፅንዓት ኣንሕና ሰብ ኢና ሒዝና ተዋጊእና፣ ፀላኢ ግን ብረት ሒዙ እዩ ተዋጊኡ፣ ምስ ታንኪ እዩ ተዋጊኡ። ምስ ብረት ተዋጊኡ ብረት ኮይኑ እዩ ተጋዳላይና ወፂኡ። ምኽንያቱ ሓንቲ ቦታ ሓንቲ ከባቢ 24 ግዜ ቁምቡላ ዝተወቕዐት ቦታ ኣላ። ግን ሓደ ተቆሲሉ እቲ ሓደ እናተክአ ብሞራል ዝተሰነየ እሱ ክደፍእ ከሎ ብየማን እናቆረፀ ብፀጋም እናቆረፀ ፀላኢ ናብ ዝደለየ ከይሓልፍ ገይሩ ያው እቲ ናይ ምክልኻል ስርዓት ብስነ ስርዓት ኣከናዊኑ ብጅግንነት ዝተዋፀአ ሰራዊት እኒአና። እና እቲ ሰራዊት ምኽንያቱ ህዝቢ ትግራይ ንሞት ዝፈረደ ፀላኢ ምቕታል ተዘይኮይኑ ምድምሳስ ተዘይኮይኑ ካሊእ መማረፂ ስለ ዘየለ ኣብ ክሳድኻ ትውዕል ካራ ኣሕዲግካ ንባዕሉ ንምሕራድ እምበር ከፍ ኢሉ ክሕረድ ስለ ዘይደለየ ብህልኽ ተሓናኒቑ ምስ ፀላኢ እቲ ሒዝዎ ዝነበረ ምሽግ ክፈራረስ ገይርና ኢና። እቲ ኣተሓሕዝኡ ናይ ፀላኢ ኣተሓሕዛ ብጣዕሚ ሓደገኛ፣ ብጣዕሚ ብብዙሕ ክፍለ ጦራት 23ኛ፣ 31ኛ፣ 33ኛ፣ 25ኛ፣ 71ኛ፣ 64ኛ ምናምን ዝበሃሉ ልዕሊ ሸሞንተ ክፍለ ጦር እግረኛና ሓደ መካናይዝድ ሁለተኛ ስድስተኛ ኣሎ ኣሎ። እዚኦም ዝሓዘ ክፍለ ጦር እዩ ነይሩ። ብጥልቀት ካብ ሂሮ እስካብ ጭፍራ ተታሒዙ ዝነበረ እዩ። እና እዚ ሰራዊትና ብጥልቀት በተለይ ናህና ብጥልቀት ብምእታው ብምስባር ከም ዘይነበረ ገይርናዮ። እተውኡ ዝነበረ ማተርያል ሰብ ሓይሊ ብጣዕሚ ኣነ ብዘይምግናን ብዙሕ ግዜ ውግእ ተዋጊእና ኢና። ከምቲ ናይ ሕዚ ዝበለ ውግእ ምውት ዝበዝሖ ግን ተራእዩ ኣይፈልጥን። እቲ ውግእ ብኣና እውን ይቕተል ኣሎ። ክሃድም ተደልዩ ከዓ ብድሕሪት ኮይኑ ዝቐትል ኣሎ። ኣንሕና ጥራሕና ዘይኮንና ቀቲልናዮስ ባዕሉ እውን ቀቲልዎ እዩ፣ ወዲእዎ እዩ። ቀታሊ ዝበሃል ቡድን ኣሎ ብድሕሪት ነቲ ዝሃድም ማለት እዩ። ስለዚ እቲ ምውት ንምፍጣርካ ዘፅልአካ ኢትዮጵያ ነይርካ ኢትዮጵያ ኣይኮንኩን ከም ናይ ባዕልኻ ዜጋ ዘይኮነስ ከም ናይ ውጭ ዜጋ እንሓስበሉ እዩ ኮይኑ። ስለዚ ካልኣይ ገለገሊኡ እኹል ስልጠና ዘይወሰደ ኦሮሞ ኮይኑ ኣምሓርኛ ቋንቋ ዘይኽእል፣ ደቡብ ኮይኑ ኣምሓርኛ ቋንቋ ዘይኽእል ንኣኸባ ተባሂሎም ተሓፊሶም ዝወፁ ወጣት ኣብ ማእኸል በረኻ ዝተረፍሉ እዩ። እና እቲ ውግእ ግን ብጣዕሚ ኣብ ናህና ተጋዳላይ ብጣዕሚ ሞራል ዝሰነቐሉ፣ ካብኡ ክሳራና እውን ብጣዕሚ ዝቐነሰ፣ ኩሉ ሓይልና ኣቀናጂና ዝተጠቐምናሉ፣ ሳይነስን ጥበብን ዝበሃል እውን ብውሕልና ዝተሰርሐሉ እዩ። እናተቋራረፀ እዩ ተወዲኡ፣ እናተቋራረፀ። ንሕና ብቅድሚት እኒአና፣ ብፀጋም ዝቆረፀ ሓይሊ ኣሎ፣ ብየማን ዝቆረፀ ሓይሊ እኒአ፣ እንደገና ሓሊፉ ዝቆረፀ ሓይሊ እኒአ። ብዙይ ብጥስጥስ ኢሉ ኣብ ኣርባዕተ ሓሙሽተ መዓልቲ ምስራቅ እዝ ዝበሃል ከም እዝ ዝጠፍአሉ ግዜ እዩ ተፈጢሩ ማለት እዩ። እና እዚ ከዓ ብጣዕሚ ካብቶም ኣምርቂ ዝበሃሉ፣ ፅቡቕ ስራሕ ዝበሃሉ ዝተሰርሐ፣ ኣብ ሰራዊትና ዓብዪ ሞራል፣ ዓብዪ ጥንካሬ ዝፈጠረ፣ ኣብ ፀላኢ ከዓ ውድቀት ምሽቁልቋል ዝፈጠረ፣ ሕዚ ንቐፃሊ ስራሕና ሰራዊትና ዓብዪ ሞራል ዝፈጠረሉ ስለ ዝኾነ፣ ኣብዚ ከዓ ብጣዕሚ እቲ ናይ ሕዚ ዘሎ ትውልድ ብጣዕሚ ጅግንነት ከመይ ከም ዝስራሕ እናተተኻኸአ፣ ብሬን ተኳሽ፣ ድሽካ ተኳሽ፣ ስናይፐር ተኳሽ ምርጢ ኮይኑ ዝወፀሉ እዩ። ካልኣይ ዕጥቅና ካብ ፀላእትና ዝብል ድሽካታቱ፣ ብሬናቱ፣ ስናይፈሩ ኣረኪቡና እዩ ከይዱ። ሕዚ ሙሉእ ዕጥቂ ተዓጢቕና ፀላኢ ከም ድሌትና እንድምስሰሉ፣ ዝዓበየ ታንክታት ዝተፈላለያ ፒቲኣር እውን ዝተማረኻሉ ስራሕ ስለ ዝነበረ፣ ብዝርዝሩ በቲ ዜና ሰሚዕኩሞ ትኾኑ ኢኹም። እቲ ምሩኻት እውን ብጫኩኡ ያም ዓፋር እዩ ኣርይዎ ክበሃል ይኽእል። ስለዚ ሕዚ እውን ኣብ ዓፋር፣ ኣብ ሜዳ ዓፋር ዝተበታተነ ተበቲኑ፣ ዝሞተ ሞይቱ፣ ዝተማረኸ ተማሪኹ፣ ሕዚ ከም እዝ ዝቋቋመሉ ግዜ ብጣዕሚ ዝመንመነ እዩ ዝብል ሓሳብ እዩ እኒአኒ። እና እቲ ስራሕ ብጣዕሚ ፅቡቕ ስራሕ፣ ዘኹርዕ፣ ዘሕብን፣ በተለይ ብሰራዊት ትግራይና፣ በተለይ ህዝቢ ትግራይ እውን፣ በተለይ ብዓፋር ግንባር እንታይ እዩ ዘንጊዑ፣ እንታይ እዩ ኮይኑ ዝበሃል ዝነበረ፣ ኣንሕና ንምድላው ዝተውሃበ ግዜ ተዘይኮይኑ፣ ብናይ ሕዚ ብናይ ፒፒ ሓይሊ ተደፊእና፣ ተሸኒፍና ዘይንምለስ ምዃንና ኣብ ደቁ ክተኣማመን ዘለዎ እዩ። ዓፋር ግንባር ሕዚ ከም ግንባር ናፃ መሬት ኮይኑ፣ ሰራዊትና ኣብ ከባቢ ጭፍራ በፂሑ ኣሎ። ሕዚ እውን ዝተውሃቦ ልኡኽ ንምፍፃም ኣብ ምድላው እዩ ዝርከብ ክብለኩም ይደሊ። ሕዚ ኸ ከም ለካቲት፣ እቲ ብወገና፣ እቲ ናይ ሚለ መስመር ንምኽፋት፣ ብሓፈሻ ድማ እቲ ፀላኢ መሊኣ ንምድምሳስ ከመይ ተዳልያ ኣላ ክንብል ንኽእል? ካብዚ ተበጊስና፣ ካብቲ ዓወታት እዚ ተበጊስና እንታይ ክንብል ንኽእል ስለ ቀፃሊ? ሕዚ እውን ንዝበለፀ ዓወት፣ ንዝበለፀ ስራሕ ተዳሊና ኣለና። ሕዚ እውን ብዛ ዘላትና ግዜ፣ እታ ሕዚ ከፍ ኢልና ንፃወታ ዘለና፣ ሰራዊት የማንን ፀጋምን እናሰልጠነ እዩ ዘሎ። ተኹሲ እውን ይስልጥን ኣሎ፣ ስልቲ እውን ይስልጥን ኣሎ። ኩሉ ዘድልዮ ነገር ደሞ፣ ንውግእ ዘድልዮ ማተርያል ከዓ መሊኡ ኣሎ። እና ሕዚ እውን ብሚለ ድዩ ብባቲ ድዩ ብዝተዋሃቦ ልኡኽ ንምፍፃም ድልው እዩ እኒሀ። እዚ ደመኛ ፀላኢና፣ ደመኛ ህዝቢ ትግራይ ዝኾነ ፀላኢ ከይጠፍአ የካቲት ክፍለ ጦር ክድቅስ እውን ኣይኽእልን፣ ንድሕሪት እውን ክሓስብ ኣይኽእልን። ኩሉ ድልየታትና ኣብ ትሕቲ ህዝቢ ትግራይ፣ ኣብ ትሕቲ ህዝቢ ትግራይ ኮይኑ፣ እቲ ስራሕና እውን ውፅኢት ንክህልዎ፣ ንህዝብና ዘፅግብ ስራሕ ንምስራሕ ኢና ተዳሊና እኒአና። በተለይ እቲ ወጣት ትውልድ ሕዚ እውን ብጣዕሚ ያም ይሽኩሎ ኣሎ። ደው ክንብል የብልናን። ሓደ መዓልቲ፣ ክልተ መዓልቲ ግዜ ክንህቦ የብልናን። ክንቅፅል ኣለና ዝብል ሞራል እዩ እኒሀ፣ ሓቦ እዩ እኒሀ። ካብቲ ቅድሚ ሕዚ ዓዲ ዕሽር ዝተዋጋእናሉ መሳርያ፣ ኣብዚ ናይ ሕዚ ግንባር ዝተዋጋእናሉ መሳርያ፣ ካብ መሳርያ ንመሳርያ እናወሰኽና ኢና ንኸድ ኣለና። ሓይሊ እውን እናወሰኽና ኢና ንኸድ ኣለና። ስለዚ ካብቲ ዝነበረ ንላዕሊ ክንሰርሕ እምበር ካብኡ ንታሕቲ ከም ዘይንሰርሕ፣ ያው ብዝበለፀ ከዓ እቲ ምድላውና ስለ ዝውስኖ፣ ዝተዋሃበና ልኡኽ ንምፍፃም ኣብ ምድላው ኢና ዘለና። ምድላውና እውን ወዲእና ክዱ ዝብል ትእዛዝ ኢና ንፅበ ዘለና። ስለዚ ለካቲት ድልው እዩ ንክብለካ ደልየ። ኣነ ሕዚ ህዝቢ ትግራይ ዝውግእ እዙይ ኣብቲ ቅድሚት ዘሎ ሰራዊት ኣይኮነን ዝዋግኦ ዘሎ። ዝዋግኦ ዘሎ ህዝቢ ትግራይ እዩ። ቅድሚ ሕዚ እውን ኣብ ትግራይ እናሃለና ስንቂ ኮይኑ፣ ዕጥቂ ኮይኑ፣ ማይ ኮይኑ፣ እንጀራ ኮይኑ፣ ንዚ ሰራዊት እዚ ኣብዚ ደረጃ እዚ ክበፅሕ ዝገበረ ሰራዊት ትግራይ እዩ። ሕዚ እውን ኣብዚ እናሃለና ስንቂ ካብ ህዝቢ ትግራይ እዩ፣ ዕጥቂ እውን ካብ ህዝቢ ትግራይ እዩ። ሞራል እውን ካብ ህዝቢ ትግራይ እዩ። ንህዝቢ ትግራይ ዘይኾን ነገር የለን፣ ዘይኽፈል ዋጋ የለን። ክቡር ህይወቱ ንምኽፋል ኣብ ግንባር ዘሎ ሰራዊት ድልው እዩ። እቲ ናይ ደጀንና ዘሎ ህዝብና ግን ሕዚ እውን ናይቲ ሰራዊት ሞራል ንክቕፅለሉ ድጋፉ ብዘይምቁራፅ ሕዚ እውን ንድሕሪት ከይበለ ፀላኢ ብዝገብሮ ዘሎ ናይ ኣየር ድብደባ ይኹን ናይ ዝተፈላለየ ተንኮል ክደራደር የብሉን፣ ክሰግእ የብሉን። ዝኾነ ሰብ ክመውት ከሎ ዓገርገር እዩ ዝብል። ናይ ዓገርገር ተዘይኮይኑ መቐለ ስለ ዝደብደበ ሰራዊቱ ክድሕን ኣይኽእልን። ሕዚ እውን ብዘን ደብዳባት ከይደናገፅ፣ ከይተደናገፀ እናተኸላኸለ ዋላ ጉድጓዱ ቆፊሩ እናኣተወ ንዚ ፀላኢ እዚ ንምድምሳስ ኣብ ጎድንና ከም ዝቆም ርግፀኛ ኢና። ሕዚ እውን ኣንሕና እውን ናይ ህዝብና ድጋፍ ሒዝና ፀላኢና ኣብ ዝኣተዎ ኣቲና ንምድምሳስ ተዳሊና ዘለና። ዋና ከምዚ ዝገብረና ዘሎ ግን ናይ ህዝቢ ትግራይ ድጋፍን ሓቦን ስንቅን ምዃኑ ክገልፅ ይፈቱ።